سلام كورة تقاتلتي أبزلكم سلام تعنا فريق كلكم نتمنى نلومون تمرتنا كنقصلنا سلام كتتال متان سبات بزح كريو متان كنا مهار كلاتنا حبيرنا دما لايك شير كومنت تصيفكم كا سبسكرايب تذكركم كا داس مبدن والت معناتو سخاتكم تدع لايك لكم سخاتكم شير تدع لكم بو متان دما بزح سبات كريون كزوون سلازخلو ناب بزح سباتهم كبصح سلازخل كتتحققوا نيلابو مالتي سرفه سلام كتتال نايلو مع التمرتنا بزعبا بورشات سيقول مالتي بورشات مولال منات بورشات تداو هلينا بزح نغير كنزارب سلن نغير مالتي دينغ مالت دينغ حجي ነገር ማለት እዩ ነገር አው ዝኾነ ዲንግ ንብሎ ማለት እዩ ኣብ ኖሚናቲቭ ማረን ከለና ወን ንኣብነት ኖሚናቲቭ ትናት ፍራግ ስቴል ወይ ፍራጎ ኮንትሮል ቫስ ይልና ወይ ከዓ ቬሪልና ቬርተ አልና ፐርሰን ኮን ኮሎ ትባስ ካን ዲንግ ማለት እዩ ስለዚህ ዲንግ ነገር ማለት እዩ ታስካ ውስጥ አርቲክል ናት ማለት እዩ ኣብዚያ ያር ማለት ካኒ ያር ማለት ካ ዓመት ማለት እዩ እንጂ ያር ታስ ያር ካ አርቲክል ናቱ بمولهم بتوم يناير فبراير ابريل ماي ዝባሃሉ ሲማወርሕ بمولهم ታይወስድ አርቲክልናቶም ዴሪም ዶስ بمولهم ማለት እዩ ሓደ ካብኦም ጥራሕ እንታይ ይወስድ ዲቮ ክንብልና እንደገና ካ ታስያርካ ንብል ማለት እዩ ታስያርካ ንብል ካለ بمولهم ግን ኣብነት ሞንታግ ተዳይልና ዴር ሞንታግና ንብል ዞመር ተዳይልና ዴር ዞመርና ንብል ቪንተር ተልና ዴር ኢና ንብል ኩሉ بمولهم ታም ዴርም ዶስ ማለት ነገረ መንገድ አርቲክል ናይ አታሐዛም ኢለ ሓደ ትሪክ ማለት እዩ ስለዚህ ዳስ ያርያኻ ትኸውን ማለት እዩ ዳስ ያር ሲመር እንተዳይልና ካኒ እዚያ ካኒ ትበዝሕ ግዜ ኣብዚያ ወንተ ተስተውዕልና ትበዝሕ ግዜ እዚ ኤአር ዝውድ ኤአር ዝውድ بمولهم ዴርም ዶስ 99% 98% ኤአር ይምንዱ ሓደ ግዜ ግን አለው እንታይ ትወስዱ ዴር ዝወስዱ بمولهم ማለት ዴር ወስዱ ሓደ ግዜ ግን እንታይ ያለው ገለ ፐርሰንት ማለት 1% 2% ግን ዳስ ዝወስሉ ኣብዚያ ሓጂ ሲመር ዳስ ሲመር ኢና ንብል ማለት እዩ ሓደ ካብቶም 1% ዳስ ሲመር ንብል ማለት እዩ ፍራው እንተዳይልና ካ ሰበይቲ ማለት እዩ ታ ሲመር ከም ዳጸናሓና ክፍሊ ማለት እዩ ፍራው ማለት ካ ሰበይቲ ማለት እዩ ዘገተ ፍራው ንብል ማለት እዩ ፍራው ሄር ማንካ ሎ ማንካ ሰባይ ማለት እዩ ፍራው እንተዳ ኮይኑ ብዙሕ ግዜ ናይ ፍራው ናይ ደቂ ኣንስትዮ ባህሪ ደሎ እንተዳ ኮይኑ ግን መብዛሕትኡ ግዜ አርቲክልናቱ ዲ ዝወስድ ስለዚ ዲ ፍራው ካ ንብል ቮልክ ማለት ካ ህዝቢ ማለት እዩ ቮልክ ማለት ንኣብነት ቮልክስቫገን አውቶማርክን ተዳልከና ቮልክስቫገን كم زملاء صنعنا زفولك مالتك حزب مالتي كم فولكسواغن ናይ አውቶ ናይ ህዝብ ማንኪና ማለቲ ወላ ወንተ ማርክ ብልም ከሎ ቮልክስዋገን ከማዛን ከሎ ናይ ህዝብ ማንኪና ይደን ተማይዘን ማለት ስለዝኾነ ካ ቮልክስዋገን ካ ተባሂደን ማለቲ ስለዚ ዳስ ቮልክ ካይ ማለት አርቲክል ናት ማለቲ ዳስ ቮልክ ናክት ማለት ካ ለይት ማለት እዩ ሶ ኣብዚያ ካ بمولهم ተማዓንተ ወይ ዝበልናዮም ንኣብነት ዴር ሞገን ንብልካ ዴር ናክ ሚታክ ዴር ፎ ሚታክ ዴር ሚታክ እንዞ ባይተማቲ بمولهم እዚኦም ካ ዴርም ዝወስዱ بمولهم እዚኦም እንታይ ወስዱ ዴር ወስዱ ማለት እዩ ዴር ወስዱ ሓደ ኣውስና መግን ካብዚኣቶም ግን እንታይ ያለዎም ናክት ማለት እዩ ዲ ናክት ንብል ዲ ናክት ካ ንብል ታዛይ ንብልኒና አንደበን ዲ ናክት ንብል ማለት እዩ ዴር ካለ ግን ንኣብነት توم فورميتاك ناقميتاك موغن نبلوم ግን بمولهم ሳምታም ዝወስዱ ዴርም ዝወስዱ ስለዚህ ኾነ ኣብዚያ ግን ዲናክ ተኻንብል ማለት እዩ ሓደ ኣውስና ዝጥራሕ ይደለም ሌበን ማለት ካ ህይወት ማለት እዩ እዚ ብዙሕ ግዜ ከም ዝቨርበን ተዳ ኮይኑ አርቲክልናቶም ብዙሕ ማለት ንኣብነት ኤሰን ተዳይልና ሓጂ ዳስ ኤሰን ንብል ማለት እዩ ሌበን ማለት ካ ህይወት ማለት እዩ ሶ ዳስ ሌበን ካ ንብል ማለት እዩ ዳስ ሌበን ካ ንብል ኣብዚያ ካ ሽቲመ ማለት ካ ከምዚ مسمع ማለት ንኣብነት ሽቲመ ማለት مسمع ማለት እዩ ከም ንኣብነት እሽ ሽቲመ ሱ እንተዳይደስ ምሳኻስ ይሰማዕ ኣለኹ ማለት እዩ ሱ ሽቲመን ሽቲመ ካ مسمع ማለት እዩ አርቲክልናቱ ካ ዲ ሽቲመ ካ ንብል ኣብዚያ ናይ ሞዳታ ካኒ ሜትሽን ማለት ካ ጎርዞ ማለት እዩ ንሓንቲ ጓል ሙንሽን ላ አርቲክልና ታዚያ ተወስድ ብዙሕ ግዜ አርቲክል ክነጽንዕ እንክልና ተባዕታይ ኣነስታይ ባህሪልና ማለት ነቲ ቋንቋነት ጀርመናን ሆላ ሞድሌም ኮሚልን ፈላልየሞ ኮይኑ ግን ኣብዚያ ዳሜንሽን ሕጂ ጎርዞ ማለት ጾታ ኣለዋ ማለት እዩ
حدت ንምልላይ ግን ኣንስታይን ተባዕታይን ንፈላለዮም ማለት እዩ ብኸም መለክዕ ግን ጦታ ስለ ዘለዎ ዘይኮነ ስታይ ዳ ብኸም ክሕዝዎ ስለ ዘለዩን ስለዚ መፈለጣ ስለ ዝገበርሉ ተኣምር ብኸም ኣይኮን ማለት እዩ ሕጂታ ሜዲሲን ማለት ከዓ ጎርዞ ማለት እያ ተኣርቲክነታ ከዓ ዳስተወስድ ማለት እዩ ብዝተረፈ ናይ ሎም መዓልቲ ዝነበረት መዚያ ትመስል ነራ ብዘለኹም ሰላም እንተና ተመንኹ ሰላም ቀኒ